You're listening to MZ BPBS, Big Positive Belief System, by Mehari Zerai. سلام نعكم يخون كبرات تخططنا إذا مدب زي مدب BPBS يو مساخم زلخو حاوكم محر زراي مدبنا أول كاو عبيتن أوانتا وأتحسبان رديت أتحسبا أبتعنان كتبا حبراو عبيتن أو كل كفلنا هوتنا عميق أوزد هستس مدبيو حبيركم سنة خلاتلو. Production Management by Supercast. سلامات كما صنعكم حاوكم محرم سخم الله نيلو معانتي مدبنا دك تبعاتيو انتاي كوينا ميم اب حدارهم اب مصامتهم كم تزدل فتح زي بلو انتاي كوينا ميم كم تزدل زي زاربو وي دي مخرو دي لازبو انتايو اتقام وي زخونا شجراتهم ويتقاماتهم او يستوحي ما ينترفو اي كافلن يم نبعلت بيت ما ينغرون يم دبس حسق يم زمرصو دبل ازرار بالو نعكم تاي زرداكم ابزي انتاي سمعكم تاي زرداكم ابزي انت حدا بعل بيت نصبيت اندحر زي كافلا قينو زي علل ترا قينو فتح زبله نصنت فتح دبله قلصنت انت ازي حاليو انتاي خمس غبرنا حدا سب انا بز مثلا خلص ترا قينه قلصنت انتحر زي له اب غزا قلصنت انت ازي له اب تحضر وي فتح قينو زي علل انت قينو نسا حجبنا يودينا امصينا زلنا كن بخلتي ملكع انت امصينا قلصنت بمسرته ناي كلتي امركبيو ناي كلتي امركب كا اتي اب هيوتهم تشرحوا صراح اب نابرኦም معلتاوي علالهم زمص بروغرسي قلصنت كون زغبره ندك تبعاتيو قلصنت زي غبرو ነገር ግን እንታይ ላይ حاسب انا نسون تدقلبو خافيتو وحس ديعو وحسنت الله ولي اتي نستوز سمعو نستوز ترأيو نستوز مسلو بملقو قلص كوينو كعلل قلص كوينو مس منابرتو كزارب وحسنت الله ولي وحسنت الله دي بتجزا ابتبع التبيت نجرات اتامامتو بقلص انتن بفتح مقدن تلاتميتو من البات انتاي زبل اب امر الله بزغيرو كيوغا بزغير خيوغا انا زبل الله كما مالتي بزغير خيوغا انا اتي نسو تزاربو زربات نسو زعللا لبو خفيت زبا من البات نسانا ب نعونا موقع بؤو غيرات تمليسا نعون خيت هاسيو نعو خيت تقعو وحسنت بايتات فطر له زي كونتسي تمليسا نسانعو نخيت هاسيو تمليسا نعو نخيت تقعو يحج زرب دلو زربا مالتي انت وحس كوينو زي تسمعوا خا سق مرض من خنياتو بتي نسخات فتح كايو زربا بتنسخات تبلو بتنسخات تعللو بتنسخات تمصو زربا انت ابو كتقع تخيل كوينكا وحس انت دي كوينو تسبت علل دلها سق مرض مالتي من البات ونزي اب علال طرحينا علال قليل يكونن اب حداركا صبق دخونه كونيكشن كلوكا كوميونيكيشن كلوكا حجي علال طرح يكون كم علال طرح يكون نزكن كتحزلو ازي كم
ኣብ መምኻር ክኸውን ይኽእል እዩ ኣብ ውሳኔ ክኸውን ይኽእል እዩ ኣብ ነገራት ኣረኣእያ ኣብ ምምራፅ ክኸውን ይኽእል እዩ ኣብ ተፈላለየ ነገር እዩ ዝኣቱ ምስኡ እቲ ኮንሲኮንስስ ዝኣቱ ናብኡ እንተደኣ ንሓባር ዕላል ንሓባር ኣነ እንተደኣ ኣብዚ ባይታ እዚ ክንፀፍ እንተደኣ ኮይነስ ኣነ ውሑስ ድየ ዝብል ሓሳብ ስለ ዝመፅእ እንተደኣ በቲ ንሱ ዝዕለላ ዕላል እንተደኣ ዝውዳእ ኮይኑ ንፅባሕ ንግሆ ኣይመርፆን እዩ ሓንቲ ግዜ ክልተ ግዜ እንተደኣ ጋጢሞ ብኡ እንተደኣ ተሃሪሙ ንዝመፅእ ደሎ ግዜ ኔቨር ኣይፈትሖን እዩ ነገራትን ጉዳያትን ኣብ ውሽጡ ገይሩ ህይወት ክመርሕ ዝደሊ ስለዚ እንታይ ክኸውን ዘለዎ እንተደኣ ኢልና ደቂ ኣንስትዮ ኣሕዋትና ሰብኡትኩን ወይ በዓል ቤትክን ክዛረብ ክደሊ ከሎ ክቡራት ኣሕዋተይ ደቂ ኣንስትዮ በዓል ቤትክን ናይ ልቡ ክዕለክን ናይ ልቡ ካብ መኽረክን ምሳኻን ጥብቕ ዝበለ ዝምድና ክህልዎ ብምልኡ ከምቲ ስኸን ትደልዮ ግሉፅነት ንክህሉ ማዕፆ ክፈታሎም እየ ክብል ዝደሊ ከመይ ማለት ሲ በቲ ንሱ ዝዕልልኦ በቲ ንሱ ዘዕልልኦ በቲ ንሱ ዝብሎ ወይ በቲ ንሱ ዝብለክን ንኻልኣይ ግዜ ከም መህረሚ ኣይትጠቐማሉ እንተደኣ በቲ ዝሓለፈ ዝበለክን ከም መህረሚ ከም ስንፍና ከም ጌጋ እንተደኣ ነይሩ ጌግኡ ከም መውቀሲ ከም ድኻም ጌርክን ክሰርሐሉ እንተደኣ ተዓዚቡ ስቕ ክመርፅ ነቲ ስቕ ከዓ እንዳበዝሐ ከምኡ እንዳኾነ እንዳበዝሐ ይኸይድ ዋላ እውን ኣብቶም ክዝረበሎም ዝግብኦ ወይ ክዕለሎም ዝግብኦ ወይ ክነግረክን ዝግብኦ ስቕ እንዳበዝሐ ይኸይድ ማለት እዩ ስለዚ ንዓኽና ኣይመችኣክን ንዑና ኣይምችእን እዩ ስለዚ እንታይ ዝኸውን ኣብ ትርክብ ኣዝዩ ይዝሕትል ማለት እዩ ትርክብ ናይ ክልቴኻ ኣዝዩ ይጎድል ስለዚ ይርዳእካ እውን እቲ ርክብ ክጎድል ከሎ እንታይ ኢና ንኸውን ዘለና ወይ ርክብና ይዝሕትል ኣሎ እቲ ናትና ኮሙኒኬሽን ደኺሙ ከምኡ እንዳበለ ግዜ እንዳንውሐ ምስ ከደስዑ ንሱ ዓቕሚ ዘይብሉ ይመስለክን ንሱ ከዓ ከምኡ ክፃወሮ ትኽእልኒ እያ ዝኣነ ዝዕላ ወይ ዝኣነ ዝህባለለ ዓቕማ ክኸውን ይኽእል እዩ ክትኩሮ ትኽእል እያ ደስ ደይ ክብላይ ክኽእል እዩ ብዙሕ ርእይቶ ክተምፅኣለያ ብዙሕ ምጭቕጫቕ ክተምፅኣለያ ዝብል ስምዒት ስለ ዝሓድር ብክፉት መንፈስ ብኦፐን ማይንድሰት ዝኾነ ምርድዳእ ኣብዚ ደኣ ከምዚ ዶ ይመሓሸካን ከምዚ ዶ ይመሓሸናን ብከምዚ መገዲ እንተረእናዮ እንታይ መስለካ እዚኣ ዝበልካያ ፅቡቕቲ ሓሳብ ትመስል ከምዝን ምስኣ ትኸይድ ዶ ከምዚ ኸነዓዓ ትመስል ዶ ዝብል ርእይቶ ኣብ ቦትኡን ኣብ ግዜኡን እንተጌክናሉ ክእርሙን ክዕርዮን ዕድል ኣለዎ እንተደኣ ነቲ ዘምፅኦ ሓሳብ ናብ ጎነፅን ናብ ምጭቕጫቕን ዘምርሕ ኮይኑ ኩሉ ግዜ ሒዝዎ ኸይድ እዩ ብዙሕ ግዜ እውን ብሰንኪ ዘይምልዛብ ብሰንኪ ተቐራሪብካ ነገራትካ ዘይመፍታሕ ጉዳይካ ዳይ ምዕራይ ከምኡ እንዳኾነ እቲ ምርሓቕ ጋጊ ይፈጥር ማለት እዩ ስለዚ ኣብዚኣ ዕድል ክትብኦም ዕድል ክትከፍታሎም ብዘይገድስ ገይጋዝ ነይሩ ኣጋጣሚ ንዝመፅእ ደሎ መድረኽ ንኽዕረ ማዕፆ ስለትኸፍታ መገዲ ስለትኸፍታ እቲ ስኽን ትህብኦ ሪኣክሽን ዋላ ብዘይ ቃላት ካብ ገፅክን ካብ መንፈስክን ስለ ዝንበብ ብፍሕሽው ዝኾነ ኣገባብ ብፍሕሽው ዝኾነ ኣቀባብላ ክትርድኦም ፈትና እዚ ማለት እንታይ እዩ ዘረድእ ይሰምዓካ ኣለኹ ኣብ ጎንኻ ኣለኹ ርእይቶኻ ይርድኣን ኣሎ ሓሳብካ በየን ሒዝካዮ ከም ዝመፀኻ በየናይ መልክዕ ከም ዝጠመትካዮ በየናይ ማእዘን ከም ዝርኢኻዮ ይርድኣን ኣሎ ዝብል መንፈስ እንተደኣ ተዓዚቡ ንዝመፅእ መድረኽ ኩሉ ግዜ ድልው እዩ ማለት እዩ ስለዚ
ንስኽን ኣብኡ ተረኺብክን ከተእርማን ከተዕርያን ዓብ ዝተዋፅኦ ክትገብራ ትኽእላ ኢኽን ቅድሚ እቲ ምዕፃውክን ማለት እዩ ስለዚ እዚኣ ክብል ደሊ ደቂ ኣንስትዮ ኣሕዋትና ሰሰናዩ ሼር ኮመንት ኣይትረስዑ ሓሳብ ተሃሊኩም ተውስኽለይ ወይ ትእርሙኒ ኣብ ኮመንት ግደፍለይ ሰሰናዩ